ኃይልና ጽንዕና በመስቀሉ ሕይወትና ተገበረ ካልእ በመስቀሉ ሕይወትና ጽንዕና ቤዛና ተገበረ ፍስሐ ዘይውዳእ ደስታ ዘለዎ ዘይምርመር ምስጢር እዩ ስጋ እንትግረፍ እንትእሰር መለኮት ኣብዚ በጽሐ ኢሉ ልቢ ክምርምሮ ቃል ክናገሮ ኣይኽእልን እሞ ኦ ኣእዳው እለ ለሃኳሁ ለአዳም ተቀነዋ በቅንዋተ መስቀል ኦ አይጋር ለአንሶ ሰባ ውስተ ገነት ተቀነዋ በቅንዋተ መስቀል ከም ዝብል ነፍሰ ፍትወተ ሰብ ያርህቅም እግዚአብሔር ኢይክል ሰብ ኩሉ ፈቃደ ስጋ ዝደሊ ሰውነት ያርሕቕ ፈቃደ ስጋ ዝደሊ ሰውነት እንተዘ ያርሒቁ እግዚአብሔር ፍስሐ ዘኢይትዌዳእ ዝበሎ ምርካብ ኣይከኣለን እሞ ካልእ ኢይክል ያርህቅም እግዚአብሔር ኢይክል ግብረ ቅንየ ስጋ ካብ እግዚአብሔር ምፍላይ ኣይኽእልን ምጽሓፍ ምድጓስ ምሕራስ ምቁፋር ተኣዚዙ እዩ እሞ ኢታስየስል ማለት ይደልዮ መስቀሉ እናሓሰብካ ምንባር ካብ ፍቅሪ እግዚአብሔር ዘይተርሕቕ ናይ ክብሪ ክብሪ እዚኣ እያ እየትካ ናይ መስቀል ነገር ስልቱ ወገን ወገኑ አጠናቅካ ምንጋር ኣይከኣልን 5500 ዘመን ናይ መስቀሉ ነገር ሕቡእ ኮይኑ ነበረ ይእዜሰ ክሱተ ምስጢረ ኮነ ለምእመናን ማለት እዩ ሕዚ ግን ንምእመናን ግልጽ ምስጢር ኮይነሎ በአይነ ስጋ ክርአ ኣይኮነን አለይ በአይነ ህሊና ክሕሰብ እምበር መስቀል ኃይልነ መስቀል ጽንዕነ መስቀል ቤዛነ መስቀል መድኃኒተ ነፍስነ አይሁድ ክህዱ ንህነሰ አመነ ወእለ አመነ በኃይለ መስቀሉ ድህነ ኢልና በመስቀሉ እንምክሐሉ እዙይ እዩ አድሃኑ ነፍሶም ምእመናን ፍጹማን ብሎም በምግባር በሃይማኖት ፍጹማን ዝኾኑ ምእመናን ካብ ዝርአ ካብ ዘይኮነ እፄሁ ዘእይነውም ወእሳቱ ዘእይጠፍ ካብ ዝበሎ ብሓቂ ነብሶም አድሓኑ ካልእ እፄሁ ዘእይነውም ወእሳቱ ዘእይጠፍ ካብ ዝበሎ ተላዓይሎም ካብዛ ዓለም ቀዋሚ ብሓቂ ቀዋሚ ካብ ዘይኮነ ካብዛ ዓለም እዚ ሰውነቶም ፍሉይ ገበሩ በዚ ሃይማኖት እዚ ጸኒዕኹም እትነብሩ ምእመናን ዓርስኹም መርምሩ ምምርማር ካብ አእምሮ ካብ መጻሕፍት ካብ ሊቃውንቲ እዩሞ አፍአዊ አእዛንኩም ክፉእ ካብ ምስማዕ አጽምሙ አፍአዊ አዕይንትኹም ክፉእ ካብ ምርአይ ከልክሉ አዑሩ
ኢየሱስ ክርስቶስ ፈትዩ ዝሰርዓ ወንጌል ምእንታን ክትፈልጡ ወንጌል ምእንታን ክትርድኡ አፍአዊ እዝንኹም ክፉእ ካብ ምስማዕ አፍአዊ ዓይንኹም ክፉእ ካብ ምርአይ ከልክሉ። ውስተ ተመክሖ በእግዚአብሔር እግዚአብሔር መንግሥተ ሰማያት ርስትና እግዚአብሔር አቦና ኢልኩም በእግዚአብሔር አሚንኩም እትነብሩ ምእመናን ሰብአይኹም አንስትኹም ከመታእምሩ ፈቃዶን ኢየሱስ ክርስቶስ ፈቃዱ ምእንታን ክትፈልጡ አፍአዊ አዕይንትኹም አፍአዊ አእዛንኩም አጽምሙ አኡሩ። ናይ ወዲ ሰብ ውሽጡ እዚ ይሕሰብ እዚ ይስተውዕል። ናይ ወዲ ሰብ ውስጣዊ ህሊንኡ እዚ ይሕሰብ። አርዑት ክልተ አብዑር ጸሚዱ ሓደ ከም ዝገብር ክርስቶስ ብስጋ ተገሊጹ መከራ ምስተቐበለ ክልተ ዝነበሩ ሓደ ገበረ። ነብስን ስጋን ሰብን መላእክትን ህዝብን አሂዛብን ሓደ ገይሩ ናብ ናይ ባህሪ አብኡ አቕረበና። ፄወወ ለህይወት በአካለ ነብስ ናብ ሲኦል ወሪዱ ን5500 ዘመን ኣብ ናይ ዲያብሎስ መግዛእቲ ዝነበሩ ነብሳት ናይ ህይወት ምርኮ ማሪኹ ፄወወ ለህይወት ናይ ህይወት ምርኮ ማረኸ። ካብ ናይ ንብልጣሶር ምርኮ እንትፈልየ እዩ። ናይ ንብልጣሶር ምምራኽ ንመከራ እዩ፣ ናቱ ግን ንህይወት እዩ ሞ ለህይወት በለ። እሺ ጀገዮ እንዘይወርድ በስጋ ጀገዮ እስካብ ሕዚ ዝነበሩ ንዘይነበሩ ዝሰምዑ ንዘይሰምዑ ዝፈለጡ ንዘይፈለጡ እንትነጋገር መጺኡ ነይሩ። ካብዚ ሕዚ ንድሓር ግን ዓርሱ ብዝፈለጦ እዩ ዝገልጾ። ሞት ዝበሎ ዲያብሎስ እዩ። ስለምንታይ እንተኢሎም በግብሩ ኢየሱስ ክርስቶስ በአካለ ነብስ ናብ ሲኦል እንትወርድ ርዩ ጀገዮ ተራ ሰብ መሰሎ። ስለምንታይ ደኣ በአካለ ነብስ እናህበለ በስጋ ይልዎ እንተተባሂሉ ነብስ ስጋ ስጋ ነብስ ዝብል ኣብነት ይርከብ። ኢትቅትል ነብሰ ከም ዝብሎ ኣብ ካልኦት ዝለመዶ ቁራኝነት ክቆራነይ ኢሉ ሓሰበ ወይ ድማ ተሓነየ ኣምሰሎ ካልእ ኣምሰሎ ለይና ኣብ ካልእ ነብሲ ዝለመዶ ምቁርናይ ከምኡ ሕዚ እውን ክቆራነዮ እዩ ኢሉ ሓሰበ። ኢየሱስ ክርስቶስ ባህልዮ በነቢብ በገቢር ኃጢአት ከም ዘይረኸበሉ ርኡ ድማ እንደገና መኑ መኑ እናበለ ክናገር እዩ። መኑ ዝንቱ ሰብአ ለቢሶ ሊተሞአኒ ኢየሱስ ክርስቶስ በአካለ ነብስ ናብ ሲኦል ወሪዱ ነብሳት ካብ ኢዱ ነጢኡ እንትወስዶም ርኡ እዚ ካብ ኢደይ ዝወስደኒ ዘሎ ስጋ ለቢሱ ነብሳት ዝምንጥለኒ ዘሎ መን እዩ ኢሉ ተናገር ዓው ኢሉ ተናገረ። መኑ ዝንቱ ዘእም ስልጣነየ ካብ ስልጣነይ ስጋ ለቢሱ እንሰውሃባኒ ስጋ ነብሳት ዝምንጥል ዘሎ ዚመን እዩ ኢሉ ዓው ኢሉ ተናገረ። እዚ ስጋ ለቢሱ ዘሎ መን እዩ እበለ። ምድሪ ማለቱ ስጋ ማለቱ እዩ። ምድሪ አንተ ወትገብእ ውስተ ምድሪ ከም ዝብሎ ውእቱሰ ውእትኬ ዝብል ኣብነት ይርከብ። ውእቱሰ ለካስ ኣነ እየ ዘይፈለጥኩ ነይረ እምበር ለካስ ንሱ ሰማያዊ እዩ ኢሉ ድማ ባዕሉ ንባዕሉ ምምላስ ጀመረ። እይመሰ
እዚ ሙስና ጥፍኣት ዘይብሉ ነገር ግን ብጥፍኣት ዘለዎ ስጋ ተወልደ እዚ መን እዩ ኢሉ ዓው ኢሉ ተናገረ። እዚ ካብ ናተይ ሕጊ ወፃኢ ኮይኑ ኣነ ዝገዝኦም ነብሳት ዝወስድ ዘሎ መን እዩ ኢሉ ዓው ኢሉ ተናገረ። ዲያብሎስ ከዓ እንታይ ሕጊ ኣለዎ እንታይ ኢሎም ጎይታ ስርሕዎ ዝበሎ ኣይትስርሑ፣ ጎይታ ስርሕዎ ዝበሎ ኣይትስርሑ፣ ጎይታ ዘይስርሕዎ ዝበሎ ድማ ስርሑ ማለቱ ብተቃራኒ ሕጊ ስለ ዘምጽእ እዩ። ይጽየው ዘእምዚአየ ይጽየው ብቁራኝነት ሒዘዮም ዝነበርኩ ነብሳት ካባይ ዝወስድ ዘሎ እዚ መን እዩ ኢሉ ተናገረ። ካልእ ዘእምዚአየ ይጽየው ካብ ወገናተይ እናመንጠለ እናነጠቐ እናማረኸ ዝወስድ ዘሎ እዚ መን እዩ ኢሉ ዓው ኢሉ ተናገረ። እምዚአየ ዘባሃይለ ነደ እሳት ምስለ ሞት ይትበኣስ ብእሳታዊ ሓይሉ ምስ ሞት ዝበኣስ ዘሎ እዚ መን እዩ በለ። ሞት ጽልመት ዝበሎ ዲያብሎስ እዩ። ስለምንታይ ብግብሩ እዚ ንጽልመት ዘሸነፎ መን እዩ? ተከልዓኒ ዘበኣርኣያ ዝተከልዓኒ ገቢር ዘእፈቅድ ዝለመድክዎ ቁራኝነት ከይሰርሕ እዚ ሓድስ ስብሓት ሓድስ ምስጢር ሓድስ ሓይሊ እዚ መን እዩ ኢሉ ዓው ኢሉ ተናገረ። እዚ ሓጢኣት ከይሰርሐ ዝሞተ መን እዩ ኢሉ ዓው ኢሉ ተናገረ። ሓጢኣት ከም ዘይሰርሐ መኑ ዝንቱ እንበለ ሓጢኣት ዘሞተ ከም ዝብሎ መጻሕፍቲ እውን በዚ ተሓባቢሮም ዝገልጽዎ እንትኾኑ ናይ ዲያብሎስ ምስክርነት እውን ኣብዚ ተረኺበሎ። ጎይታ ኢየሱስ ክርስቶስ ባህልዮ በነቢብ በገቢር ሓጢኣት ኣይሰረሐን። ባህልዮ ሓጢኣት ከም ዘይጸርሐ እስመ ይመጽእ መልአኩ ለዝንቱ ዓለም ወኢይረክብ ወበላዕልየ ወኢምንትኒ ይብሎ። ብንግግሩ ሓጢኣት ከም ዘይሰረሐ ድማ ነቢይ ከምዚ ይብሎ ወኢተረክበ ሐሰት ውስተ አፉሁ ይብሎ። ብገቢር ሓጢኣት ከም ዘይሰረሐ ድማ እንደገና መኑ እምኔክሙ ዘይዛለፈኒ ብእንተ ሓጢኣት ይብል። ካብዚ ኩሉ ድማ እስመ ስመ ዓፀር እሙን ውእቱ ከም ዝብሎ ዲያብሎስ መኑ ዝንቱ እንበለ ሓጢኣት ዘሞተ ኢሉ ድማ መስኪሩለሎ። ዘጽልመት አኦሮ ብሓይሊ ብርሃኑ ንጽልመት ዘዐወሮ እዚ መን እዩ? ሲኦል ብርሃና ጸልማት ጸልማት ድማ ብርሃና እዩ። ካልእ ኢየሱስ ክርስቶስ ነብሳት ሒዙ ምስ ወፀ እቲ ዘበብዝሃ ብርሃኑ ለጽልመት አኦሮ ሲኦል ብርሃና ጸልማት ጸልማት ድማ ብርሃና እዩ። ነብሳት ሒዙ ምስ ወፀ እቲ ኣብ ጸልማት ገዛ ብርሃን አብሪሆም እንተጥፊኦሞ ጸልማቱ ከም ዝኸብድ ኢየሱስ ክርስቶስ ብኣካለ ነብሲ ወሪዱ በብርሃነ መለኮቱ አብሪሁ ነብሳት ምስ አውፅአ እቶም ኣብኡ ዝተረፉ ጸልማት ከቢድዎም ነበረ እሞ መኑ ዝንቱ ለጽልመት አኦሮ በሃበ እሊአየ እስፍን በቶም ወገናተይ ዝበልክዎም ብነብሳት ገዛእ ከይኸውን ዘይሃደገኒ ዘየሰናበተኒ ዘይፈቐደለይ እዚ መን እዩ ኢሉ ዓው ኢሉ ተናገረ። ዝተውሃባኒ ነብሳት እናነጠቐ ካብ ገሲኦን ናብ ገነት ካብ ጸጋም ናብ የማን ካብ ሓሳር ናብ ክብሪ ዝወስድ ዘሎ እዚ መን እዩ? ለካስ ኣነ እየ ዝጋገዝ ዘለኹ እምበር እሱማ ወእምከመ ተለዓልኩ እምድር እስህብ ኩሎ ሃብየ ኢሉ ተናጊሮ ይነበረ ኢሉ ዓው ኢሉ ተናገረ። ዘይትኣትት مش زي كله ايتماسن سقا ايتماسن نفس كي تتأفئ
ننفس زحلو زي حديث مستير زي منيو حديث حيل سبحات حيل منيو زي ولا زي كتنكفو كفخاخرو كما غوتو زي خيل زي منيو إلو عو إلو تناقر زي رحق زي مرمر زي فلا كبري زخبو زعاقتو زي منيو زي تعتت زي رحق مسقانا كبري زعاقتو زخبو زي منيو إلو عو إلو تناقر كابزي استلعالة كاب حيلو كاب برهانو كاب سلطانو تلعالة وي أنا تفي اللخو إلو تناقر أنت هفتو من أنا تغز وسدم زلو حدا كوا خطرفو كطفو زخيل نقر يبلين إلو تناقر منو النابلة مسمعوو ملائكة مسيوم انتاي منو يبلكا أو أيهود حديركا كفو مخري عمكيركا عمل التمسكال أسكيلكا يزو عالكا إيسوس كريستوس دايكونا إلى ملسلو كالي إيسوس كريستوس بعلو انتاي منو يبلكا لو أو أيهود حديركا كفو مخري عمكيركا مسكال أسكيلكا نزو عالكا أنا دايكون كون إلو ملسلو بعلو ناي كساسي ملاس ناي تخصاسي ملاسي خوينو دما انتاي كمنو يبلني أب أيهود حديرة كفو مخرام كيرا زسكالكو إيسوس كريستوس دا يكون إلو نبعلو ملسا دعوء زبطو صقاماي أب صقام زنبري أب دخمس زنبري آدام ناب كبري أب حصار زنبري آدام ناب كبري زمسألو كالي تحوت سقا ملكو زخون اللو ازي دايكو يسوس كريستوس دايكون إلو عو إلو تناقر أبسي أول زنبر آدام ناف جنة زوص اللو يسوس كريستوس دايكون بلا كالي مدراوي سقا أملاك زخون اللو يسوس كريستوس دايكون إلو من بعلو ملسا ودهاراي كمزك أداماي دحراواي سقاك أداماي ملك وزخون اللو إيسوس كريستوس دايكونن إلو نبعلو ملسا أموتان تنسيو سيؤول كيدو كاموتان تنسيو بآكال نفس سيؤول وريدو بموتو لموت دمسسو بموتو نموت سعارو انتاي مالتيو بأكال نفس سيئول زورده عربي كموتان تفوليوز تسألو سنبات إنها اللوى سلام انتاي دعا اموتان تنسيئو سيئول كيديلو تنسأيو أغدي متناقر انت تباهلا مجلس يؤون مرأيو أما بالسالساي معالتي مستسئان عاب كمزي خبل أمسغنو زأملاك قال تطو كمز ويتا كمزي نعاخاز قبا نعباخاز قرب مسغانا كمزي اتمعازاز وديو إلو أقربالو أبا أمسغنك اللهو ولا زمسغنك دما بزن بجماتن بعصمتن بجماتن بدمن التعاساسرا خنافر أيكونن حسات يوص زمسغنك دما صدقن حستن بزفرارقو كنفر أيكونن صدقس انتاي نيرو حستن ترييم باي كمتي الياس لأما እግዚአብሔር አምላክ ያሁ አምልኩ ወለእመ ቤል አምላክ ያሁ አምልኩ ወትሉ ከም ዝበለው እዩ በዚህ ገበር ዘበኪነ ነፍስ ትግብር ይትገበር ስጋዊ ደማዊ ሐሳብ ዝፍጸመሉ ዓለማዊ ንግግር ብዝነገረሉ ከንፈሩን አይኮነን አላ በዝኮ ቃል ዛቲ ቃል ትኬልህ ወትብል ቅዱስ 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 ተብሂላ ቅድመ ዓለም እተነገረላ በዛ ቃል እዚያ እያንበር
ን ካልኦት ስውር ዝኾነ ንዓና ግን ገሃድ ዝኾነ ካልእ ንስኻ ንዝገለጽካሉ እምበር ንዘይገለጽካሉ ስውር ዝኾነ ጎይታ በዚ ምስጋና እዚ ንዓኻ ኣመስግነካ ኣለኹ በለ። ውስተ መናፍስት ዘስጋ ናብ ጠቢባን ብልሓታውያን ተመራመርቲ ዘይትመጽእ ዘይተገለጸት ወይ ድማ ስጋውያን ኣይዛን ናብ ዘይሰምዕዋ ዘበእዝነ ስጋ ስጋዊ ደማዊ ናብ ስጋዊ ደማዊ እዝነ ዘይተመላለሰት ዘይሓለፈት ዝኣስተዳለወ እግዚአብሔር ለእለ ያፈቅርዎ ዘዓይኒ ርየ ወእዝኒ ይሰማዕ ብዝበሎ እምበር ኣብ ዓለም እውን ዘይተነገረት ዘይተረኸበት ወበምድሪ ኢትትሓደግ ኣብ ምድሪ እውን ዘይተረኸበት እያ። ኣባኻን ኣባይን ብዘሎ መንፈስ ብዘለዎ ምስጋና እምበር ዘለከ ለባህቲትከ ይትናገር ኣብ ንዓኻ ጥራሕ ብዝንገር እምበር ለባህቲትከ ማለቱ ሓድነቶም ንምግላጽ እዩ። ለባህቲትከ ማለቱ ናይ ኣብ ምስጋና ናይ ወልድ ናይ መንፈስ ቅዱስ ምስጋና እዩ። ዘኪያከ ያፈቅር ኣብ ወልድ ንዓኻ ዝፈትወካ ኣብ ወልድ ንዓኻ ዘመስግነካ ኣብ ወኪያከ ረዳእየ ዘበቱ ኩሉ ማህበረ ቅዱሳን ፍጹማን በምግባር በሃይማኖት ፍጹማን ዝኾኑ ምእመናን አርከ መሃይምናን አርከ ምእመናን እናበሉ ዘመስግኑኻ ዝጽውዑኻ ኣብ ናይ ኩሉ ጎይታ ናይ ኩሉ ፈጣሪ እናበሉ ዘመስግኑኻ ኣብ ኩሉ ስልጣን ኩሉ ሓይሊ ኩሉ መንግስት ናትካ እዩ እናበሉ ዘመስግኑኻ ኣብ ዘሎን ዝነበረን ዝነብርን ኩሉ ብኣኻ ኩሉ ካባኻ ኩሉ ንኣኻ ዝኾነ ኣብ ዘይኮነ ዘዚኣከ ኩሉ ካብ ዘሎ ናትካ ዘይኮነ ዘየለ ኩሉ ናትካ ዝኾነ ኣብ ነብሕትኻ ዝቐርብ ምስጋና ለዓለመ ዓለም እትነብር ዘለዓለማዊ ጥንትኻ ዘይፍለጥ ዘለዓለማዊነትካ ዘይንገር ዘለዓለማዊ ኣቦ ኣብ ጽናንሽ ዘለዓለማዊ ኣቦ ኣብ እዚ ብኣኻን ኣባይን ኣባኻን ብዘሎ ምስጋና ኣቕርበልካ ኣለኹ ማለት እዩ። ካብ ሙታን ተንሲኡ ኣብ መበል 40 መዓልቲ ኣዓርግየ ዝበሎ ካብ ሙታን ምስተስአ ከም ዝኾነ እዚ ኤጲስቆጶሱ ይፍለጦ ይረዳ ያይምርአን ከኖላዊ ኤጲስቆጶሱ ምእመናን ምስጢራት ወይ ድማ ሓምስቱ ምስጢራት ክትፈልጡ ምንታን ክትፈልጡ ኢየሱስ ክርስቶስ ካብ ሙታን ምስ ተስአ ምስ መሃረ ምስ ነገረ ኣዓርግ በለ እምበር ከይመሃር መጽሐፈ ኪዳን ከይነገረ ከይመሃረ ኣዓርግ ኣለኹ ከም ዘይበለ ክትፈልጡ ይግባእ ኢሉ ይንገሮም። ነአምን ሞተከ ነአምን ትንሣኤከ
ወዳግም መምጻተከ ነአምን እርገተከ ወዳግም መምጻተከ እናበልኩም እትናገሩሉ አርግቤ ኢየሱስ ዝበለ መን ምዃኑ ክትፈልጡ ይግባ ኢሉ ይንገር። ዳግመይ እውን አሕዋተይ ብኡ አሜንና ስጉኡን ደሙን ተቐቢልና ስርየተ ኃጢአት ብኡ አሜንና ውሉድነት ረኺብና ስጉኡን ደሙን ተቐቢልና ስርየተ ኃጢአት ረኺብና ንንበር ይበሎም። ዘባህቲቱ ሃብተ ናብ ሕትኡ ሃብቲ ዝኾነት ወንጌል ተምሂርና ንንሳእ መንግስተ ሰማያት ገንዘብ ናብ ሕትኡ ሃፍቲ ዝኾነት ወንጌል ተማሂርና እምነት ተማሂርና እምነት ሒዝና ስጉኡን ደሙን ተቐቢልና ውሉድነት ንርከብ ይበል። ዘይብየ ከመ የሃበነ ዘዓይን አቀዲሙ ዘዓይን ርእየ ወእዝኒ ይሰምዐ ውስተ ልበ ሰብ ዘይተሃለየ ዘአስተዳለወ እግዚአብሔር ለእለ ያፈቅርዎ ኢሉ ዝተናገረ ንክህበና ነቢያት ተናገሩ። ዓይን ሰብ ዘይረአዮ ወንተ ይርያ ዓይነ ንስር ከም ዝብላ በከመ ይብየ ሙሴ ወሰድኮሙ ወተከልኮሙ ውስተ ደብተራ መቅደስከ ኢሉ ከም ዝተናገረ ካልኦት ነቢያት እውን አንተ እግዚኦ አቅደምከ ሳሮታ ለምድር ወኩሉ ድልው ሃቤከ ኢሎም ከም ዝተናገርዎ ንሕና እውን ብኡ አሜንና አምላከ ፍቅር አምላከ ንስሐ አምላከ ፍቅር አምላከ ንስሐ አምላከ ኩሉ እናበልና ንጸውዐዮ። ዘሎቱ ስብሃት ወፅን ዘይተሓልፍ ዘይትነዋወፅ መንግስቲ ጎይትነት ናቱ ዝኾነት ንዕኡ ዘዓይን ይርእየ ወእዝኒ ይሰምዐ ወውስተ ልበ ሰብ ዘይተሃለየ ዘአስተዳለወ እግዚአብሔር ለእለ ያፈቅርዎ ኢልካ ዘዳለኻዮ ክትዕድለና ክትህበና ምዕዳሉ ዓድለና ኢሎም ኢልና ንሕና እውን ነመስግኖ ይበል። አላዓይሉ ዘጀመረና አጀሚሩ ዘፈጸመና አምላከ ቅዱሳን ክብርን ምስጋናን አምልኮትን ይሁን። ሀብተ ወልድና ህይወተ ልቦና ገቢረ ተአምራት ወመንክራት ስርየተ ኃጢአት ተስፋ መንግስተ ሰማያት ሀዩ ከመ መላእክት ይገበረልኩም ይበሉ ህዝብ ከም ቃልካ ይገበረልና ይበሉ ወብነ አሐዱ መንፈስ ዘሃይማኖት ከም ዝብሎ ካልእ ምሳኻ በሓባር ይገበረልና ይበሉ ካልእ አባኻ ዝሓደረ መንፈስ ቅዱስ ይሕደረና ይበሉ ይበል ካህን ንአምላኽና አመስግንዎ ይበሎም ይበሉ ህዝብ በሓቂ እዩ ብእውነት ይግባእ ይበሉ ሰብ ንጹህ እንተበልዎ ኃጢአት ጻድቕ እንተበልዎ ስሕተት ሃፍታም እንተበልዎ ድኽነት ይስማዕምዖ እዩ። ንዕኡ ግን ጽድቅ እምበር ኃጢአት ንጽህና እምበር ርስሓት ጸጋ እምበር ድኽነት ኣይስማዕምዖን እሞ ካልእ ርቱዓ ይደሉ ንኡ ብዝግባእ ይግባእ ይበሉ። ሰብን መላእክትን ቀደሙ እውን ሰብን መላእክትን ምፍጣሩ ንምስጋና እዩ። እስመ ፈጠሮ ለሰብ ከመይ ይትልዓኮ በአምሳለ መላእክት ከም ዝብሎ ካልእ ንዓና ብዝግባእ ይግባእ ይበሉ። ሰባት ክነመስግኖ ስለ ዝተፈጠርና ይበል ካህን ለከ ለአብ ዘኢይማስን እስካብ ሕዚ ስለ ወልድ ነገር እናተነጋገረ መጺኡ ነይሩ። ካብዚ ሕዚ ንድሓር ግን ስለ አብ እዩ ዝነጋገር። ዘይትምርመር እግዚአብሔር አብ እዚ ምስጋና ነቕርበልካ ኣለና። ለከ ለአብ ዘይማስን ናይ ነብስና መድኃኒት ዝኾንካ እግዚአብሔር አብ እዚ ምስጋና ነቕርበልካ ኣለና። ናይ አብን ናይ ወልድን መንፈስ ቅዱስን መሰረት ዝኾንካ
እግዚአብሔር አብ እዚ ምስጋና ነቕርበልካለና ይበል። አቃቤ አልባቢነ አይሙሮና እትሕልወልና ዘብራኻልና እግዚአብሔር አብ እዚ ምስጋና ነቕርበልካለና ይበል። ዘእንተ ውስጥ አይነነ አብራሂከ ውሽጣዊ ዓይንና ዘብራኻልና እግዚአብሔር አብ እዚ ምስጋና ነቕርበልካለና ይበል። ወብነ ክልኤቲ አዕይንት ስጋውያን አሐቲ ዓይነ ነፍስ ወካልእታ ዓይነ ህሊና ከም ዝብለው ህሊናነ አንተ ኣብ ልቡናና ዝነበረ ድንቁርና አርሒቕካ ካባኻ ዝርከብ ፍልጠት ዝዓደልካና እግዚአብሔር አብ እዚ ምስጋና ነቕርበልካለና። ዘተውህበ ለሙስና ንሞት ንሕልፈት ንጥፍዓት ተዋሂቡ ዝነበረ አዳም ቀዳማይ አዳም ዘድሓንካ ብወድኻ ህልው ኮይንካ ዘድሓንካ እግዚአብሔር አብ እዚ ምስጋና ነቕርበልካለና ይበል። ወሃደስኮ በዘኢይማስን ብዘይልወጥ መንፈስ ቅዱስ ዘኽበርካዮ አዳም ዘኽበርካዮ እግዚአብሔር አብ እዚ ምስጋና ነቕርበልካለና። ካልእ ከም ዘይልወጥ ጌርካ ዘኽበርካዮ እግዚአብሔር አብ እዚ ምስጋና ነቕርበልካለና። በጠላ በትእዛዝከ ዝኣምነ ወዘተጠምቀ ይድህን ኢልካ ፍትወታትን ሓጣውእን ዘርሓቕካልና እግዚአብሔር አብ እዚ ምስጋና ነቕርበልካለና። ካልእ ኩሉ ዘይበውእ ውስተ አፉሁ እያረኩሶ ለሰብ ኢልካ ኢትልክፍን ኢትጣዕምን ዘሕለፍካልና እግዚአብሔር አብ እዚ ምስጋና ነቕርበልካለና ይበል። ምናይ ወድኻ ሞት ካብ 99 ነገደ መላእክት ተፈልዩ ጠፊኡ ዝነበረ አዳም ብናይ ወድኻ ሞት ቤዘውከ ዘድሓንካ እግዚአብሔር አብ እዚ ምስጋና ነቕርበልካለና ይበል። ካብ 99 ነገደ መላእክት ተፈልዩ ኣብ ጥፍዓት ዝነበረ ጠፊኡ ዝነበረ አዳም ምስ ወድኻ ህልው ኮይንካ ዝኣለሽካ እግዚአብሔር አብ እዚ ምስጋና ነቕርበልካለና። ስለዚ ንሕና ባሮትካ እዚ ምስጋና ነቕርበልካለና ይበል። ይበሉ ህዝብ ኦ ጎይታ ነመስግነካለና ይበሉ። እንተዘይሎም ግን ዕፅኦም ፈንተኦም ምስ ዲያብሎስ ክኸውን እዩ ኢካ ይበል ካህን። ለሲሳት ውዳሴ ስብሓት መልዐሊ መበገሲ አርምሞ ጽርዓት ብዘይብሉ አንደበት ሊቃነ መላእክት ዘለውዎም መላእክት ዘመስግኑኻ እግዚአብሔር እዚ ካብ ምስጋና ዝቐደመ ምስጋና ነቕርበልካለና ይበል። ካብ ምስጋና ዝቐደመ ምስጋና ማለቱ መላእክት ተናጊሮሞ እንተይሉ ዝተመቸወ ዮሴፍን ኒቆዲሞስን ተናጊሮሞ እንተይሉ ድማ እንደገና ስብሃተ ሙሴ ማሕሌተ ዲቦራ አለ እዩሞ። ስብሃተ ማሕሌት ካልእ ስብሃተ ማሕሌት በለ ካብ ምስጋና ዝበልፅ ምስጋና ነቕርበልካለና ይበል። እዚ ፈጣሪ እምበር ፍጡራን ኣይምስገሉን እሞ። አኮቴት ዘአጋእስት እዚ እውን አጋእስት ዘቕርቡልካ ምስጋና እዩ። ኣብ መበል 10 ማዕርግ ዝኣተና ንሕና ኢና። አጋእስት ማለት ካብ ሰራዊተ ሳጥናኤል ዝተረፉ ኣብ ሰራዊተ ሚካኤል ዝተደረቡ እዮም። አጋእስት ብልቡና ብህሊና የመስግኑኻ እዮም። ጎይታ ብህሊና ብልቡና የመስግኑኻ እዮም። ምኽርኻ ዝኾነ ወልድ ዝለኣኽካልና እግዚአብሔር አብ እዚ ምስጋና ነቕርበልካለና። ዚአከ ቃለ ቃልካ ወልድ ዝለኣኽካልና እግዚአብሔር አብ እዚ ምስጋና ነቕርበልካለና። ዚአከ ጥበበ ጥበብካ ወልድ ዝለኣኽካልና እግዚአብሔር አብ እዚ ምስጋና ነቕርበልካለና።
ናትካ መህወፂ ዝመጎብነይ ዝኾነ ወልድ ዝለኣኽካልና እግዚአብሔር አብ እዚ ምስጋና ነቕርበልካ ኣለና። ዓለም ከይተፈጠረ ምሳኻ ህልው ዝነበረ ኢየሱስ ክርስቶስ ዝለኣኽካልና እግዚአብሔር ወልድ እዚ ምስጋና ነቕርበልካ ኣለና። ዘይተገብረ ዓለም ከይተፈጠረ ዘይተፈጠረ እግዚአብሔር ወልድ ዝለኣኽካልና እግዚአብሔር አብ እዚ ምስጋና ነቕርበልካ ኣለና። ዘይተገብረ በለ ወልድ ፍጡር ዝብሉ መናፍቃን በዚ ይርትዑ። ብስጋ ዝተገለጸ አካላዊ ቃል ወልድ ዝለኣኽካልና እግዚአብሔር አብ እዚ ምስጋና ነቕርበልካ ኣለና። ዘተርእየ በስጋ ፍቱኻ ወድኻ ወዲ እዮም ሓደ ግበራ ዝኣግዓዘነ እማሮተ ኃጢአት ንኃጢአት ካብ ምግዛእ ነፃ ዘውፅአና ፍቱኻ ወድኻ ኢየሱስ ጎይታና መድኃኒትና ዝኾነ ኢየሱስ ክርስቶስ ዝለኣኽካልና እግዚአብሔር አብ እዚ ምስጋና ነቕርበልካ ኣለና። ስለዚ ንሕና ባሮትካ ቀሳውስት እዚ ምስጋና ነቕርበልካ ኣለና ይበሉ ህዝብ ከምዚ ሓለፈ ይበልካህን ለከ ለአብ ለከ ዘምነ ብና ወሃቤ ህይወት እግዚኦ መበገሲ ህይወት እትዕድል ህይወት ገንዘብካ ዝኾነ እግዚአብሔር አብ እዚ ሳልሳይ ምስጋና ካብ ልቡናና አውፂና ዘእምብነ ካብ ልቡናና አፍሊቕና ካብ ልቡናና አውፂና ነቕርበልካ ኣለና ይበል። እዚ ሳልሳይ ምስጋና ነቕርበልካ ኣለና ይበል። ሃዋፂ ነብሰ ትሑታን ሃዋፂ ነብሰ ትሑታን ይብል። ናይ ዝተዋረዱ ናይ ትሑታን ሰውነት ብረድኤት እትጉብኒ እትህውፅ እግዚአብሔር አብ እዚ ሳልሳይ ምስጋና ነቕርበልካ ኣለና ይበል። መንፈሰ ምንዱበ ሽግረኛ ሰውነት ዘኢትትሄየይ ማለቱ እዩ። ሽላ ዘይትብል እግዚአብሔር አብ እዚ ሳልሳይ ምስጋና ነቕርበልካ ኣለና። ዓዶም ሓዲጎም ንዝስደዱ እትቕበሎም እግዚአብሔር አብ እዚ ሳልሳይ ምስጋና ነቕርበልካ ኣለና ይበል። ረዳኢ አንበጣ በሊዕዎ እሺ በሪ ዓፃዊ ዘርኢ ዘራኢ ገዛ ኸዳኒ ዘይብላ መበለት ዘርኢ ዝዘርእ ገዛ ዝሰርሕ በሪ ዝዓፁ ሂብካ ትረድእ እግዚአብሔር አብ እዚ ሳልሳይ ምስጋና ነቕርበልካ ኣለና። ካልእ ረዳኢ አንበጣ በሊዕዎም በረድ ወቂዕዎም ዝብላዕ ስተ ሲኢኖም ዝተጸገሙ ምግቢ መስተ ሂብካ ትረድእ እግዚአብሔር አብ እዚ ሳልሳይ ምስጋና ነቕርበልካ ኣለና። ረዳኢ ከሳሲ ንዝተልዓሎም ጠበቓ ሂብካ ዋሕስ ኣቕሪብካ ዳኛ ዘዳለዎም ፍትሒ ኣቃኒዕኻ ትረድእ እግዚአብሔር አብ እዚ ሳልሳይ ምስጋና ንዓኻ ነቕርበልካ ኣለና ይበል። ኣብ ረግረግ ኮይኖም ንዝሽገሩ ትረድእ እግዚአብሔር አብ እዚ ሳልሳይ ምስጋና ነቕርበልካ ኣለና። ለርሁባን ዘይህየሊ ንርሁባነ ስጋ መብልዕ መስተ ንርሁባነ ነብስ ትምህርት እትሓሊ እግዚአብሔር አብ እዚ ሳልሳይ ምስጋና ነቕርበልካ ኣለና ይበል። ንዝተገፍዑ ፍርዲ እትህበሎም እግዚአብሔር አብ እዚ ሳልሳይ ምስጋና ነቕርበልካ ኣለና። እትቤቀላቲ እፈርደላ እየ ከም ዝበለው ናይ መሃይምናን ናይ ምእመናን ዓርኮም ዝኾንካ እግዚአብሔር አብ እዚ ሳልሳይ ምስጋና ነቕርበልካ ኣለና ይበል። ናይ ጻድቃን ምስክሮም ዝኾንካ እግዚአብሔር አብ እዚ ሳልሳይ ምስጋና ነቕርበልካ ኣለና። ናይ ንጹሃን ማሕደሪ ዝኾንካ እግዚአብሔር አብ ወይ ድማ ሓዲርካዮም ንንጹሃን ሓዲርካዮም እትነብር እግዚአብሔር አብ እዚ ሳልሳይ ምስጋና ነቕርበልካ ኣለና ይበል። ብሓቂ ብንጹህ ልቢ ኮይኖም ንዝጽውዕኻ ጸሎቶም እትሰምዕ እግዚአብሔር አብ እዚ ሳልሳይ ምስጋና ነቕርበልካ ኣለና ይበል።
ለመበለት ከዳኒ ጠዋሪ ረዳኢ ንዘብላ መበለት ጠዋሪ ረዳኢ ሂብካ እትረድእ እግዚአብሔር አብ እዚ ሳልሳይ ምስጋና ነቕርበልካ ኣለና ይበል። ዋላይ አቡኡ አዲኡ መይተሞ መዕበይ ዝሰአነ ህፃን አዶ ክንዳቦ ክንድኖ መዕበይ ሂብካ እትረድእ እግዚአብሔር አብ እዚ ሳልሳይ ምስጋና ነቕርበልካ ኣለና ይበል። እጓለ ማውታ በለ ሀብተ ጸጋ ወኃይል ብመንፈስ ቅዱስ እትሕሎ ብመንፈስ ቅዱስ ጸጋ እትህብ ኣብ ምድሪ ዝተኸልካያ ቤተ ክርስቲያን ንቤተ ክርስቲያን ኣገልገልታ ብምሕራይ ዘይኹም መርሃርቱኣ ቅኑዕ መምህር ቅኑዕ መራሒ እትህበላ እግዚአብሔር አብ እዚ ሳልሳይ ምስጋና ንዓኻ ነቕርበልካ ኣለና ለከ እንዘ ንውየድስ ለከ ኢንዓርፍ ለዝልፉ ማለት እዩ ኢሉ የቃንዖ ንዓኻ እናመስገና አርሞሞ ከያቋረፅና ንዓኻ እናመስገና ንክነብር ምምስጋኑ ዓድለና ሕልፈት ስዕረት ዘይብሉ መንግስትኻ እናሓሰብና እናዘከርና ብልቡናና መንግስትከ ዘለዓለማዊት እናበልና ነመስግነካ እግዚአብሔር አብ እዚ ሳልሳይ ምስጋና ነቕርበልካ ኣለና ይበል። በአኻ ወልድ ዝኾነ በአኻ እዩ ናትካ በወልድ ዝኾነ እዩ ወበእንተ ፍቁር ወልድከ ብወልድ ዝኾነ በአኻ እዩ ካልእ በእንቲአከ በአኻ ዝኾነ ብመንፈስ ቅዱስ እዩ ወንተ ፍቁር ብፍቱ ወድኻ ብኢየሱስ ክርስቶስ ዝተገበረ በአኻ እዩ በአኻ ዝተገበረ ብኢየሱስ ክርስቶስ ዝተገበረ እዩ ስብሃት ወእሂዝ ሓይሊ ስልጣን ገዛእነት ጎይትነት ናትካ ዝኾነ እግዚአብሔር አብ እዚ ሳልሳይ ምስጋና ነቕርበልካ ኣለና። እሂዝ ማለቱ መንግስት ምኩናን ማለቱ እዩ ጎይትነት ማለቱ እዩ ለዓለመ ዓለም ንዘለዓለሙ አምላኽና አላዓይሉ ዘጀመረና አጀሚሩ ዘፈጸመና ምስጢሩን ጥበቡን ዘዓደለና እግዚአብሔር ሰማዕናዮ ኣብ ልቡናና ይሕድረልና።